ሰላምታና ተቐበሉ ፍትዋት ተኸታተልቲ ናይዛ ቻነል። ድሕሪ 2018 ሎሚ ንፈለማ ግዜኡ ኣብ 11 ሰነ መዓልቲ ኦሎምፒክ ዝተሰላሰለ ውድድር ኣስመራ ማራቶን ብኣቆጻጽራ ሃገርና ሎሚ ሰንበት ካብ ሰዓት 8 ኣትሒዙ ኣብ ዘሰላሰሎ ናይ ማራቶን ናይ 10 ኪሎ ሜትር ናይ ደቂ ኣንስትዮን ናይ ዊልቸርን ውድድራት ኣብ ማራቶን ዝኾነ ናይ ፕሮፌሽናል ተመክሮ ዘይብሉ ብሰንዓፈ ዝብል ሳጓ ዝልለ ኣትሌት ናሆም ኤርሚያስ ካብ ዞባ ጋሽ ባርካ ነቲ ዝተሰርዐ ውድድር ካብ ፈለማ ኣብ ቀዳመይቲ ጉጅለ ኮይኑ ክጎይ ድሕሪ ምጽናሕ ንዩጋንዳዊ ኣትሌት ተኸቲሉ ብምጉያይ ቀዳማይ ብምዃን ሕንጻጽ ብምርጋጽ ተሸላሚ 6,000 ዶላርን ወርቂ መዳልያን ዋንጫን ብምዃን ዕዉት ኣስመራ ማራቶን 2023 ኮይኑሎም። ብደቂ ኣንስትዮ ኣብ ዝተኻየደ ናይ 10 ኪሎ ሜትር ውድድር ድማ ኦሎምፒካዊት ኣትሌት ራሄል ዳንኤል ንውድድራ ብ33:27:64 ብዝኾነ ግዜ ብምዝዛም ቀዳመይቲ ብምዃን ንሽልማት ወርቂ መዳልያን 15,000 ናቕፋን በቒዓ ኣላ። ንራሄል ተኸቲላ ኦሎምፒካዊት ኣትሌት ናዝሬት ወልዱ ካብ ዞባ ማእከል ብ33:27:98 ብዝኾነ ግዜ ተሸላሚት ብሩር መዳልያን 10,000 ናቕፋን ኮይና ኣላ። ንዕአን ስዒባ ድማ ናይ ሚኒስትሪ ምክልኻል ኣትሌት ዶልሺ ተስፉ ሳልሳይ ደረጃ ብምሓዝ ነሓስ መዳልያን 7,000 ናቕፋን ተሸሊማ ኣላ። ብዘይካዚ ኣብ ዝተኻየደ ናይ ዊልቸር ውድድር ኣትሌት ተስፋ ህይወት ተኽለ ዕዉት ኮይኑሎም። ውድድር ማራቶን ኣስመራ ካብ ሜዳ ባሕቲ መስከረም ተበጊሱ ናብ ሚስትስ ድሕሪ ምብጻሕ ደጊሙ ናብ ሜዳ ባሕቲ መስከረም ብምምላስ ብመስመራት ፎሮብያት፣ ቴሬስቴለ፣ ኪትካት፣ ከረን ሆቴል፣ ሲቲ ፓርክ፣ ሽዳ፣ ቤት ትምህርቲ ቀይሕ ባሕሪ፣ ሴማፎሮ፣ መዓስከር ደንደን፣ ፍያት፣ ጎደና ሰማእታት፣ ሲነማ ሮማ፣ ቤት ጽሕፈት ኤሪቴል፣ ጎደና ሓርነት፣ ሜዳ ባሕቲ መስከረም እዩ ሸፊኑ። ኣብዚ ዝተኻየደ ውድድር ኣስመራ ማራቶን ሓደ ዙርያ 7 ኪሎ ሜተር ብምዃን ኣትሌታት ኣብቲ መስመር ሽዱሽተ ዙርያታት እዮም ጎዮም። በዚ መሰረት እምበኣር ክቡራት ተኸታተልትና ምስ ዕዉታት ካብ ዝተኻየደ ቃለ መሕትት ቀጺልና ከነቕርበልኩም ኢና። ፈለማ ምስ ዕዉት ማራቶን ኣስመራ ዘበለ ናሆም ኤርሚያስ ካብ ዝተኻየደ ቃለ መሕትት ነስዕበልኩም። እዚ ውድድር እዚ ብጣዕሚ በዳሂ እዩ ነይሩ። ኣብ ትራክ እየ ጸኒሐ ማለት ሲ ናይ ዓዲ ቀይሕ ነይርኒ ጸወታ ኣብ ሲነር ነይርኒ። ሕጂ ናብቲ ማራቶን ክመጽእ ከለኹ ብጣዕሚ እቲ ግዜ ሓጺርኒ። ናይ ወርሒ ይፍልይ ነይሩ፣ ሓጺር እየ ተዳልየሉ። ኤንወይ ከምቲ ካልኦት ስፖርታውያን ኣብ ዝተዳለውዎ 3 ወርሒ 4 ወርሒ ተዳልዮም እንተዝኾን ነይረ ሲ ንቐዳማይ ዘይኮነስ ንሪከርድ ሰዓት ምጎየኹ ነይረ። ዛትስ ዋይ ቁሩብ ግዜ ሓጺራ ብጣዕሚ ጽቡቕ ኩነታት ኣየር ነይሩ። መጀመርያ ጸወታ ፈኺሱ ነይሩ እቲ ኡጋንዳዊ ግን ሓንሳ ይኣስራ ይሃርማ ይሓስራ ይሕዛ ገለ ነይሩ። ኣብ መወዳእታ ግን እቲ ስታይል ናቱ ፈሊጠዮ ገለ ስለ ዝጸናሕኩ ገሪሐሉ ክዕወት ክኢለ። ዛትስ ዋይስ ከምዚ ንኤርትራዊ ክጎርሓሉ እንድየ ሓሲቡ ኤርትራዊ ግን ሓሊፉ ጸኒሕዎ። ኣብዚ ናይ 10 ኪሎ ሜትር ውድድር ቀዳማይ ደረጃ ብምሓዝ ዕውትቲ ዝኾነት ኦሎምፒካዊት ኣትሌት ራሄል ዳንኤል እውን ከምዚ ትብል። ውድድር ጽቡቕ ነይሩ። ቁሩብ ንፋስ ነይርዎ ክትሪኦ ከለኻ ግን ስራሕ ፈጣሪ እዩ። ብዛዕባ ጽቡቕ ነይሩ፣ ጽቡቕ ውድድር ነይሩ። ውድድር ፈታኒ እዩ። ቀሊል መዋድድቲ ነበራን ብፍላይ ኣብዚ ናይ ፊኒሽ ነበረ። ካብ ማራቶን ተወዳዳሪ ከምዚ ዓይነት ስፕሪንተር ክትረክብ ኣደናቂ እዩ። ማለት ኣብ ማራቶን 2:20 ገለ ንጎየ ኣብ 10,000 ስፕሪንተር ከምዚ ገይሩ ማለት ግለጽ የብሉ። እዚ ዓወት እዚ ንመረሰቲት ንግምልኦ ንኮች ንማናጀር ኤንድ ኣትሌቲክስ ኩሎም። ብዘይካዚ ዕዉት ናይ ዊልቸር ውድድር ተስፋ ህይወት ተኽለ ኣብ ዝሃቦ ቃል፣ መጀመርያ ናይ ብሓቂ ከመስግኖም ዝደሊ እዞም ኣብዚ ዘለዉ ህዝቢ ዝደገፍቲ ናይ ብሓቂ ንዓና ከተባብዑ ንዓና ናይ ብሓቂ ከመስግኖ ደሊ ብልቢ ይቐንየለይ። ናይ ብሓቂ ከመስግኖ ደሊ ነቲ ዘሎ ህዝቢ ማለት እዩ። ውድድር ቁርተይ ሕፅር ኢልና እቲ ኪሎ ሜተር 2 ኪሎ ሜተር ሲ ናይ ብሓቂ ንዓናስ ዳርጋ ብቕልጣፈ ስለ ዝወደእናዮ ምስቲ ንፋስ ናይ ብሓቂ ክሳይ ቁሩብ ክብድ ኢልና ሕፅር ኢሉ ስለ ዝኾነ ገለ ማለት እዩ። ንፋስ ካብ ብጣዕሚ ኣዝዩ ክሳይ ንፋስ ነይርዎ ገለ ማለት እዩ። ሕጂ ቁሩብ ክብድ ኢልና ነይሩ ግን ወዲእናዮ ኣለና። መጀመርያ እዞም መወዳድርቲ እዚኦም ምሳይ ዘለዉ ሲ ናይ ብሓቂ ኣያታትና እዮም፣ ኣቦታትና እዮም፣ እዚኦም ኣያታትና እዮም። ብስንክልና ምጻእ ብኻልእ ክስታይ ምጻእ ኣነ ምሳና ክወዳደሩ ኢልና እውን ክስታይ ንገብር እኒና። ናይ ብሓቂ ብጣዕሚ ከመስግኖም ከድንቖም እየ ዝደሊ። ናይ ብሓቂ ኣብዚ ማዕሬና ማዕረ ማዕሬና ክስታይ ምግባሮም ናይ ብሓቂ ብኦም ዕጉብ እየ፣ ሕጉስ እየ ናይ ብሓቂ። ብዘይካዚ እውን ኣሰልጣኒ ዞባ ጋሽ ባርካ ኣብ ዝሃቦ መግለጺ፣ ውድድር ኣዝዩ በዳሂ ኩነታት ነይሩ። ምኽንያቱ እዚ ሃይ ኣልቲቱድ እዩ፣ ኣብ 2300 ልዕሊ ባሕሪ ስለ ዝኾነ እቲ ኤክስፔክቴሽን እውን ከምኡ እዩ ነይሩ። ምኽንያቱ እዚኦም ኣትሌታት እዚኣቶም ከዓ ምስ ዘለዎም ናይቲ ክላይማቲክ ኮንዲሽን ምቕያር ገሊኦም መሪሖም ክኸዱ ምስ ተረኣዩ ግን ዋጋ ክፊልዎም ኣብ መጨረሻ ከም ፔስ እንዳሓለኻ ከይድካ ኣብ መጨረሻ ፍጥነት እንዳወሰካ እንዳኸድካ እዩ ክትዕወተሉ ትኽእል። ምኽንያቱ መጨረሻ ብመጀመርታ ጀሚርካዮ ግን ኣብ መጨረሻ ዋጋ እውን የኽፍለካ ስለ ዝኾነ ከምቲ ዝረኣናዮ እዚ ወዲ እዚ ኣዝዩ ብሉጽ ጎያያይ እዩ፣ ንፉዕ እዩ። ካብቲ ናይ ቀደም ዝነበሮ ሎሚ ቁሩብ ለውጥታት ኣምጺኡ ኣሎ። ምኽንያቱ ጽን ኢሉ ክሰምዓካ፣ እቲ ዝሃብካዮ ፕሮግራም እውን ክውድእ ከብል፣ ክድቅስ፣ ከዕርፍ ናይ መጨረሻ ለውጢ ኸዓ፣ ዛትስ ዋይ ለውጢ ስለ ዘምጸ ኸዓ ኣብ ፖዲዩም ወይ ቀዳማይ ናይ ምውጻእ ተኽእሎ እውን ርኢናዮ ማለት እዩ። ኣነ ካብ መጀመርታ ኤክስፔክቴሽን ናተይ ኣብ ቶፕ 6 ቶፕ 5 ኣብኡ እየ ገምጊመዮ ነይረ። ምኽንያቱ እዚ ወዲ እዚ ናይ ነዊሕ ጎያያይ እዩ ኣለዎ፣ ፉል ኢንዱራንስ ኣለዎ። እቲ ኢንዱራንስ ናቶ እውን ከምዚ ዓይነት ኣትሌት ክሳዕ ሕጂ ኣብ ኤርትራ እውን ኣይተፈጥረን። ኣይጥቀመሉን እዩ ግን። እቲ ፖቴንሻል ናትካ ዘለካ ክትጥቀመሉ ኣለካ ባይታ። ዘረባ ሰብ እንዳሰማዕካ፣ ኣመጋግባኻ እንዳቀየርካ፣ ፕሮግራም ዝተዋህበካ እንዳወዳእካ፣ ዕረፍቲ እንዳዕረፍካ፣ ብምሉእ እዚ ክራይቴርያ እዚ እንድሕር ማሊእካዮ፣ ኣብ ፖዲዩም ዘይትድይበሉ ምኽንያት የለን። ዛትስ ዋይ ከኣ ሕጂ በቲ ዝነበሮ ለውጢ ስለ ዘምጸ ደይቡ ማለት እዩ ኣብ ፖዲዩም። ንህዝቢ ኤርትራ ብምሉኡ፣ ንዞባ ጋሽ ባርካ እንቋዕ ሓጎሰና ይብል። ኣሰልጣኒ ጋንታ ደቂ ኣንስትዮ መረብ ሰቲት ዝኾነ ሊቪንግስቶን ኣብርሃም እውን ብዛዕባ እቲ ውድድር ኣመልኪቱ ከምዚ ዝስዕብ ይብል። መጀመርያ ነዚ ኦርጋናይዘር፣ ነዚ ውድድር ዘዳለወ ኣዝዩ ኣዝዩ ብሉጽ ስራሕ እዩ ተሰሪሑ ይብል። ኣዝዩ ጽቡቕ ተመክሮ እዩ። ንምንታይ፣ ኩሉ ግዜ እቲ ሓደ እዚ ናይ ከተማታት ውድድራት ወላ ብዓለም ለኻዊ ክትሪኦ ከለኻ ዘማልኦ ቅጥዕታት ኣሎ። ካብኦም ሓደ ፔስ ሜከር ወይ ቀላጣፊ ምግባር እዩ። እቲ ቦታ ደጋግምካ ምዕቃን ከድልየካ እዩ። ናይ ፎቶ ፊኒሽ ምግባር እዩ። ዳያኑ ከኣ ሰርቲፋይ ዝኾኑ ጌርካ ኢኻ እቲ ቅጥዒ ተማልኦ እሞ፣ እዚ ናይ ኣስመራ ማራቶን ኣዝዩ ኣብ ቀረባ ዘሎ ናብ ኢንተርናሽናል ውድድር ሪኮግኒሽን ክረክብሲ ኣዝዩ ኣብ ቀረባ ዘሎ ገረ ዝገልጾ። ንኣትሌታት ኣዝዩ ይውሕዶም እየ ከማን ይብል። ክልተ ሰለስተ ውድድራት ከምዚ ዝመሳሰል ኣስመራ ማራቶን ኢልካ፣ ማእከል ማራቶን ኢልካ፣ ወይ እውን ብሽም ደንደን ወይ ምክልኻል እውን ካልእ ውድድር ሰሪዕኻ ኣብዚ ውድድራት እንድሕር ተገይሩ ኣብ ዓመት ኣብ ክንዲ ሓንሳብ ዝረኽቡ ብብዝሒ ይመጽእ እቲ ውድድራት። ካልኣይ ኣብዛ ውድድር ብሕማም ብገለ ገለ ጽቡቕ ዘይተበለ ወይ ጽቡቕ ውጽኢት ዘየምጸ ኣብ ዝቕጽል ውድድር ዝሓሸ ክጎየልካ ይኽእል እዩ። ኣብኡ እውን ዘይረኽበ ኣብ መበል ሳልሳይ ውድድር የብል። ሕጂ ብዝሒ ውድድር እዩ ከዓ ነቲ ብሉጽ ኣትሌታት ክትመርጽ ዝጠቕመካ። ብዙሕ ግዜ ውድድር ብጀካ ኣብ ደገ ኣብ ውሽጢ ብዙሕ ስለ ዘይግበር፣ ብፍላይ ኣብ ማራቶን ኣትሌታትና ብብዝሒ ኳሊቲ ወይ ኣብ ዓይነት ከምቲ ንደለዮም እውን ኣይንረኽቦ ኢና። ስለዚ እዚ ሓደ ናቱ ኣዝዩ ፖዘቲቭ ዝኾነ ውድድር ስለ ዝኾነ ኣነ ክበዝሕ ምመረጽኩ። ንሃገራዊ ፌደሬሽን እንኳዕ ሓጎሰኩም ከምዚ ዓይነት ውድድራት ምድላዎም። ንሕጂ ጥራሕ ዘይኮን ንዝመጽእ ዘሎ ዓመት እውን ብእዋኑ መደባቱ ሰሪዑ ካብ ሓንቲ ውድድር ናብ ክልተ ውድድር፣ ካብ ክልተ ናብ ሰለስተ ውድድር ዝኸደሉን ብክልቲኡ ጾታ እውን ዝግበረሉ ሜላታት ክፈጥርን ይላቦ። ኣብ መወዳእታ ድማ ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ኣቶ ኣሌክሳንደር ኣብ ዝሃቦ ቃል፣ ኣስመራ ማራቶን ምናልባት ብዙሃት ዕዱማት ኣዲሙ ንመበል 29 ግዜ እዩ ዝካየድ ዘሎ። እቲ ካብ ኢትዮጵያ ዝመጸ ኣትሌት ብሕልፊ 2:04 ፕላቲኒየም ዘሎ ቦታ ዝሃረመ ስለ ዝነበረ፣ ኩሎም እቲ ኣድህቦ ኣብኡ እዮም ገይሮም ነይሮም። ንዑ ወላ ሓንቲ ዋጋ ክትህብዎ ከም ዘይብልኩም፣ ምኽንያቱ ናይ ኣስመራ ማራቶን እቲ ኣልቲቲዩድ ወላ ምስ ኣዲስ ኣበባን ምስ ኬንያን ተመሳሳሊ እንተኾነ እውን ናትና ድርቕ ዝበለ ንፋስ ስለ ዘሎ ነዚኦም ኣትሌታት በዳሂ ክኸውን ምዃኖም ካብ መጀመርያውን ተዛሪብና ነይርና። ኣነ እውን ተወዳዳሪ ከለኹ ተመክሮ ነይሩኒ። ኣብ 2005 ሻምፒዮን ገይረሉ ነይረ። ብኸመይ ኣገባብ ስዒረሉ ሽዑ ስለ ዝፈልጥ፣ ኢትዮጵያውያን ክብድሆ ከም ዘይክእሉ፣ ቻለንጅ ክገብሩ ከም ዘይክእሉ መጀመርያ ክዛረብ ጸኒሐ ማለት እዩ። ስለዚ ግርማይ እውን ምስ ሃደመ፣ ምስ ብጻዩ ኮይኑ ንኡጋንዳ ሂዙ ምስ ሃደመ፣ እዚ ዋጋ ከክፍሎ እዩ ንግርማይ። ምክንያቱ ናይ ማራቶን ውድድር ካብ 30 ኪሎ ሜትር ንንየው ስለ ዝኾነ፣ እዚ ዝወሰዶ ውሳኔ ካብ 30 ኪሎ ሜትር እንተዝኸውን ኣድማዒ ምኾነ ነይሩ። ስለዚ ግጉይ ዝኾነ ውሳኔ ወሲኑ ግርማይ ንነብሱን ሃስዩ ማለት እዩ። ቶታሊ እዚ ቦታ እዚ ኣዝዩ በሪኽ ቦታ ስለ ዝኾነ፣ እሶም ዝመጹሉ ቦታ ኻኒ ናይ በዓል ደቡብ ሱዳን ሎውላንድ ስለ ዝኾነ፣ ካብ መጀመርያ ንዖም ጠቕላላ ዶሚኔትሊ ክከብዶም ምዃኑ ርዱእ ነገር ነይሩ። ነቲኦም ኣጋይሽ ካብ ደገ ዝመጹ ኣትሌታት እዚ ንፋስ እዚ ክሃስዮም ምዃኑ ርዱእ ነገር እዩ። ወላ ነዚኦም ናትና ኣትሌታት እቲ ትደልዮ ሰዓትሲ ንክትሃርም ኣይሕግዘካን እዩ። ምክንያቱ ንፋስ ኣንጻርካ ስለ ዝኾነ፣ እንተ ደኣ ኣንጻርካ ክኸውን ኣሎ፣ ነቲ ንፋስ ፔኔትሬት ክትገብር ኢነርጂ ብዙ ስለ ተጥፍእ፣ እቲ ትደልዮ ዓይነት ፔስ ክትከይድ፣ እቲ ትደልዮ ዓይነት ፍጥነት ክትከይድ ስለ ዘይትኽእል፣ እቲ ናይ ሎም መዓልቲ ዌዘር ናይ ብዘይ ቀልዓለም ነዚኦም ኣትሌታትና ተቃሊስዎም እዮም ዝብል ግምት ኣለኒ ኣነ። በዚ ኣጋጣሚ ንኹሎም ዕዉታት ብሓፈሻ ድማ ንመላእ ህዝቢ ኤርትራ እንቋዕ ሓጎሰና የውሃና እናበልና ትሕዝቶና ኣብዚ ክንፍጽም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።